ሚዲያን ዝመልከተኩም ኣካላትን ወፃኢ ኣብ ውሽጢ ናይ ፀጥታ ምክንያት ሕልኽልኽ ምባል ኣይፍቀድን ክብረት ይሃበኒ أشندا تجراي فلا مقالة أشندا بسفح خبر أب تجراي مقالون بسفح خبر سلسلة دك أشندا أتالوا كفتم أم
نحاس 16 نخبر أشندا كافتم ناي تግራይ በዓላት ሓደ ስለ ዝኾነ እሺ ሕልፍ እናበል እሞ ንገለውን ሞራል ነሃብ ዘንገለው ምርኢት ዘርያ ሞራል ነሃብ ሓራስ ቃንዛ ሓራስ ቃንዛ ከይስምዓ ኣዴታት ናይ ባዕለን ብናይ ውሽጢ ብሞራልን ብካሊእን ስለ ዘለው ሞራል እስኪ ገለ ዝሓትክን ንሓለፍክን ዓነንታይ ኣትወሎ ማለት እዩ ዓነንታይ ማለት ብናይ ኣርቦ ቋንቋ ናይ መጀመርያ ሰብ ይኹን እንስሳ ውረት ውፃእ ፀሓይ ቁሪ ዝፍተነሉ እዩ እሞ እዚ ሓሊፉ ምስ ተረኣየ ድማ ተዓኒኑ ይበሃል ስለዚ ኣርበቶት ፍላይ ልንደርቶት መርአያት ፅንዓቶም ጅግንነቶም ሃብቶምን ካልእ ስለ ዝኾነ ኣዓሪና ነዚ ብሞራል ክብረት ያበለይ ማርሽ ባንድ ስንቂ ኣርበታይ ዝኾነ ብርኩታ ሒዞም እናኣተው እናተመገቡን እዮም ዝሓልፉ እሞ ነዚኦም እስኪ መራል ሃውለይ ፍላይ እዚ ዓነንቶት ኣርሆት ኣትዮም ኣለዉ ስለዚ ዓነንታይ ማለት ናይ መጀመርያ ፈተና ናብ ኣርሆ ዝኸይድ እንስሳ ይኹን ሰብ እዩ ድሕርዚ ድማ ተዓኒኑ ወይም ጀጊኑ ወፁ ይበሃል ዓነንታይ ሓያል መርአያ ፅንዓት እዩ እሞ ስለዚ ነዚኦም ብርኩት ሒዞም እውን ኣተለዉ ንቐደም በልይብለዉ ሞስትን እዚኦም ሞራል ያቀኒልና ስለዚ ምስለሎ መድረክ ምስለሎ ሰዓት ያኽለኩም ይበሃል ኣሎ ክብረት ያበለይ ጎይቶም ሃይለማርያም ኣዚና ነመስግን ካብዚ ብምቕፃል ንናይ ክብሪ ኣጋይሽ ምክትል ፕሬዚዳንትን ምክትል ፕሬዚዳንት ጀነራል ጻድቃን ገብረትንሳኤ ከምኡ ድማ ናይ ክብሪ ኣጋይሽና ማርሽ ባንድ ናይ ሰላምታ መዕጀቢ ክህብ እዩ ክብሪ ኣለና